ሰላም ክቡራት ኣሕዋትን ኣሓትን እንኳዕ ብድሓን ናብዚ መንፈሳዊ ቻናል መጻኹም እና ዝኽእል ኣብ ዝተፈላለዩ ግዜ ንዓርክና ንሓፍትና ንዝተፈላለየ ሰብ ኣብ ዕለት ልደቱ ወይ ኣብ ዝተፈላለዩ ግዜ ዝኾነ ስጦታ ንህብ ንኸውን ኢና ብዘይ ምንም ነገር ነቲ ሰብሱ ነቲ ሓጎሱ ኢልና እንህቦ ነገር እዩ ማለት እዩ። ስለዚህ ቁርባን ዝብል ጥረ ትርጉሙ ታይ ማለት እዩ? መባዕ ወይ ድማ ህያብ ዝብል ትርጉም ኣለዎ። ብዝተፈላለየ ቋንቋውን ብግሪክኛ ክንትርጉሞ ከለና ከዓ ምስጋና ምቕራብ ዝብል ትርጉም ኣለዎ። ኣብ ዝተፈላለዩ ግዜ እውን ቅዱሳን ኣቦታትና ብዙሕ መፀውዒ ፀዊዖሞ እዮም ንቁርባን ማለት እዩ። መጀመርያ ናይ ጎይታ ድራር ይበሃል። ጎይታና መድሓኒትና ኢየሱስ ክርስቶስ ኣብ ዕለት ሐሙስ ነቶም ደቀ መዛሙርቱ ምስኡ እናሃለው ዘቐበሎም ምክንያት ብምግባር ናይ ጎይታ ድራር ይበሃል። ካብኡ ከዓ ምስጢራዊ ድራር እውን ይበሃል። ምክንያቱ ምስጢራዊ ድራር እንብለሉ ምክንያት እንታይ እዩ? እቲ ናይ ጎይታና መድሓኒትና ኢየሱስ ክርስቶስ ስጋን ደምን እቲ እንበልዖን እቲ እንሰትዮን ብናትና ናይ ጣዕሚ ክእለት ዝግለጽ ዘይኮነስ መለኮታዊ ብዝኾነ ኣማናዊ ብዝኾነ ምቕያር ተቐይሩ ኣማናዊ ዝኾነ ናይ ክርስቶስ ስጋን ደምን ምዃኑ ዝቕየረሉ ምስጢር ስለ ዝኾነ ምስጢራዊ ድራር ይበሃል። ካብኡ ከዓ ሓደ ናይ ምዃን ድራር እውን ይበሃል። ሓደ ናይ ምዃን ድራር ማለት ከዓ እንታይ ማለት እዩ? ኣብ ዝተፈላለየ ዓለም ን2000 ዘመናት ዝነበረት ቤተ ክርስቲያን ጥንታዊት ቤተ ክርስቲያን ልክዕ ነን ጳውሎስ ነን ጴጥሮስ እንደገና አፖስቶሊክ ፋዘርስ ዝበሃሉ ዞም ዓበይቲ ቦታት ነን ዮሐንስ አፈወርቅ ነን አግናጢዮስ ዘአንጾኪያ ዝበሃሉ ዓበይቲ ሰባት ዝተቀበልዎ ናይ ጎይታ ስጋ ደምን ሎማዓንቲ ኣብዚ ዕለት ዝተቀበልክሞ ናይ ክርስቶስ ስጋን ደምን ዝልወጥ ወይ ድማ ዝቕየር ዘይኮነስ ሓደ ምዃኑ ዘመላኽተና ማለት እዩ። ሓደ ናይ ክርስቶስ ስጋን ደምን እዩ። ስለዚህ ሎማዓንቲ ዝተቀበልናዮ ናይ ክርስቶስ ስጋን ደምን ምስ ናይ ጴጥሮስ ወይ ድማ ብሕብረት ሐዋርያት ኣብ ግብረ ሐዋርያት ምዕራፍ 5 ጀሚሩ ሓቢሮም ቁርባን ይቅበሉ ነይሮም ዝብል ዘሎ ናይ ኣምላኽ ቃል ተግባራዊ ጌርናዮ። ስለዚህ ሕብረትና ብክርስቶስ ምስን ጴጥሮስን ምስን ጳውሎስን ሓደ ዝኾናሉ እዩ ማለት እዩ። ምክንያቱ ኣብ ዓለም ደረጃ ብዙሓት ቤተክርስቲያናት ኣለዋ እየን፣ ኣሃት ቤተክርስቲያናት ዝበሃላ ኣለዋ እየን። እዚኦም ብሙሉአን ናይ ክርስቶስ ስጋን ደምን የቀብላ እየን። ስለዚህ እዚ ብሙሉእ ብሕብረት እቲ ኣብ ዕለት ዓርቢ ዝፈሰሰ ደምን ዝተቆረሰ ስጋን ዘመላኽት እዩ ማለት እዩ። ስለዚህ ሓደ ናይ ምዃን ምስጢር እውን ተባሂሉ ይፍለጥ እዩ ማለት እዩ። በተለይ ኣማናዊት ዝኾነት እዛ ቅድስት ቤተ ክርስቲያንና ከም ካቶሊክ ወይ ከም ካልእ ዓይነት ቤተ እምነት ብኻልእ ዓይነት ኣገላልጻ ይትገልጾን ኣማናዊ ምልዋጥ ምዃኑ እያ ተኣምን። ምናልባት ኣብ ካልእ ቤተ እምነታት ኣብ ካቶሊክ ተሪእና ኣብ ሉተራን ዝበሃሉ ናይ ፕሮቴስታንት ማሕበር ተሪእና እንደገና ኣብ ካልእ ናይ ፕሮቴስታንት ማሕበር ተሪእና መታሰብያ ዝብል ትርጉም ክህቦ ይኽእሉ እዮም። ወይ ድማ እቲ ምልዋጡ ብልክዕ እቲ ወይንን እቲ ህብስትን ብልክዕ ደምን ስጋን ይኸውን እዩ ዝብል ናይ ካቶሊክ ኣስተምህሮ ኣሎ። ናይ ኦርቶዶክሳዊት ቤተ ክርስቲያንና ኣስተምህሮ ግን እንታይ እዩ? እቲ ነገር እሱ ምስጢራዊ ብዝኾነ መለኮታዊ ብዝኾነ መንገዲ ይልወጥ ኣማናዊ ዝኾነ ምልዋጥ ከም ዘለዎ ያተምህር ማለት እዩ። ስለዚህ ቤተ ክርስቲያንና እቲ ክርስቶስ ቃል ንቃል ዝተናገሮ እዚ እቲ ሕብስቲ ዓልዓለ ይብል እዚ ሂቡ ድማ እንኩም ብልዑ እዚ ስጋ እዩ ኢልዎም። መታሰብያ ዝብል ቃል የተጠቀመን ካልእ ዓይነት ቃል የተጠቀመን እዚ እንታይ ኢልዎም? እንጀራ ልዒሉ እዩ ዝብል መጀመርያ እንጀራ ልዒሉ ዳሕራይ ታይልዎም እዚ ስጋ እዩ ኢልዎም። እቲ ጽዋእ እውን አልዒሉ ይብል እዚ ታይልዎም ደመይ እዩ ኢልዎም። ንብዙሓት ስለ ኃጢአት ስሬት ዝፈስስ ታየ እዩ ደመይ እዩ ኢልዎም። ስለዚህ በዚ ምክንያት እዚ ቅድስት ቤተ ክርስቲያንና ኣማናዊ ዝኾነ ናይ ክርስቶስ ስጋን ደምን ኢና ንቕበል ማለት እዩ። ካብኡ ብተወሳኺ ቅዱስ ቄርሎስ እቲ ሕብስትን ወይንን ተራ ምግቢ ኣይኮነን ይብለና። ቅዱስ ቄርሎስ እቲ ዓብይ ናይ ቤተ ክርስቲያንና ኣቦ እቲ ሕብስትን ወይንን ተራ ምግቢ ኣይኮነን ነገር ግን ናይ ክርስቶስ ስጋን ደምን እዩ። ተራ ነገር ኣይኮነን ወይ ከምቲ ኣብ ገዛና እንበልዖ
ተመሳሳሊ ዝኾነ ሕብሽቲ ተመሳሳሊ ዝኾነ ወይኒ ይኮነን ታይዳ ናይ ክርስቶስ ስጋን ደምን ሕብረት ዘለዎ እዩ ማለት እዩ ስለዚ ኣብ መጨረሻ ታይ ይብል ናይ ክርስቶስ ስጋን ደምን ስለ ዝኾነ ብእምነት ተቀበልዎ እዩ ብእምነት ተቀበልዎ አሜን ኢልና ትክክል ንሱ እዩ ናይ ክርስቶስ ስጋን ደምን እዩ ኢልና አሜን ኢልና ክንቅበሎ ከም ዝግባእ ካው በቀጻሊ ድማ ቅዱስ ቁርባን ኣብ መጽሐፍ ቅዱስ ኣብ ብሉይ ኪዳን ብኸመይ ዓይነት መንገዲ እዩ ዝወሃብ ነይሩ ወይ ቁርባን ዝብል ኣብ ብሉይ ኪዳን ኣቦታት ከመይ ይገልጾ ነይሮም ክንርኢ ከለና ቁርባን በተለይ ብዝተፈላለየ መንገዲ መስዋዕቲ መባእ ህያብ ምዃኑ ተማሂርና ኢና ስለዚ እንድሕር ህያብ ኮይኑ ሓደ ሓጢአተኛ ሰብ እንድሕር ሓጢአት ሃልይዎ ሓጢአቱ ክስረየሉ ይኽእል እዩ ብብሉይ ኪዳን ግን ተፈላላይታ እዩ እቲ ኣብ ሽዑ ዘመን ኣብ ብሉይ ኪዳን ናይ ሓጢአት ስርየት ዝወሃብ ዝነበረ ጊዜያዊ በደል ንዝነበሮም ወይ ጊዜያዊ በደሎም ዝፈትሕ እዩ